ኣብ ዓለም ዘሎ ዓወትካ ብ15 ሚእታዊ ጥራሕ እዩ ኣብቲ ዘለካ ፍልጠትን ቴክኒካዊ ክእለትን ዝምርኮስ። እቲ ዝተረፈ 85 ሚእታዊ ግን ብሓደ ንእሽቶ ነገር እዩ ዝውሰን። ንሱ ድማ ምስ ሰባት ብዘለካ ርክብ። ሓደ ሰብ ንኽፈትወካ፣ ንኽሰምዐካ ወይ ንኽቕበለካ ዝግበር ስነ ልቦናዊ መራኸቢ ኣለዎ። መዓልታዊ ምስ ሰባት ክትራኸብ ከለኻ ዘይትጥቀመሎም ግን ድማ ዓብዪ ጽልዋ ዘለዎም ስልትታት ኣለዉ። ሎሚ እቲ ኣብ ታሪኽ ዓለም ዝዓበየ ጽልዋ ዘለዎ መጽሓፍ ዴል ካርኔጊ ተመርኪስና ከመይ ጌርካ ሰባት ኣዕሩኽትኻ ከም እትገብሮምን ብዘይምፍራሕ ከመይ ከም እትጸልዎምን ብተግባራዊ መንገዲ ክንመሃር ኢና። ህይወትካን ስራሕኻን ናብ ዝለዓለ ብርኪ ዝቕይር ሓድሽ ምዕራፍ ሎሚ ክንድህስሶ ኢና። ቀዳማይ ክፋል ምስ ሰባት ንምስራሕ መሰረታዊ ሜላታት ፈንዳሜንታል ቴክኒክስ ኦፍ ሃንድሊንግ ፒፕል። ዴል ካርኔጊ ኣብ መጽሓፉ ሰባት ንምርታዕን ኣብ ዝተፈላለየ ኩነታት ምስኦም ተሰማዕሚዕኻ ንኽትሰርሕን 3 ወርቃዊ ሕግታት የቕምጥ። እዞም ሕግታት እዚኦም ሰባት ከም ዝፈትዉኻን ከም ዝእዘዙኻን ዝገብሩ መሰረታዊ ናይ ሰብኣዊ ምትእስሳር እዮም። ቀዳማይ ኣይትንቀፍ፣ ኣይትኾንን ወይ ድማ ኣይተማረር። ዶንት ክሪቲሳይዝ፣ ኮንደምን ኦር ኮምፕሌን። ነቐፌታ ከምቲ ክርቢት ንርእሳ ተመሊሳ እትወቅዕ እዩ። ካርኔጊ ከም ዝገለጾ ነቐፌታ ሰባት ናብ ምክልኻል ወይ ድማ ዲፌንሲቭነስ እዩ ዘእትዎም። ሓደ ሰብ ጌጋ ምስ ዝገብር ጌጋ ጌርካ ኢልካ ክትነቕፎ ከለኻ እቲ ሰብ ነቲ ጌጉ ንምእማን ኣብ ክንዲ ዝጽዕር፣ ንገዛእ ርእሱ ንምክልኻል እዩ ዝጽዕር። ነቐፌታ ትዕቢት ሰብ ስለ ዝወቅዕ ንሰባት ንምቕያር ዘይኮነስ ንምፍራይ ጽልእ እዩ ዝሕግዝ። ኣብነት ካርኔጊ ሓደ ካብቶም ኣዝዮም ገበነኛታት ዝነበረ ቱገን ክሮውሊ ዝበሃል ገበነኛ ሰብ ኣብነት ይወስድ። እዚ ሰብዚ ክንዲዚ ዝኣክል ገበን እናገበረ ኣብ መወዳእታ ብፍርዲ ክቕተል ከሎውን ንዓይ ዝርድአኒ ልቢ ጥራይ እዩ ነይሩ እዩ ዝብል። ንገዛእ ርእሱ ኣይነቅፍን ነይሩ። ገዛእ ርእሰይ ስለ ዝተኸላኸልኩ ጥራሕ እየ ንሰባት ዝቐትል ነይረ ኢሉ ከም ዝተዛረበ፣ እዚ ድማ ሰባት ገበነኛታት ኮይኖም ከለዉ ንገዛእ ርእሶም ንጹሓት ገይሮም ከም ዝርእዩ ንምርኣይ ከም ኣብነት ይጠቕሶ። ካብዚ እንታይ ንምሃር? ሰባት ጌጋ እንተገበሩ እውን ንገዛእ ርእሶም ክውቀሱ ኣይፈትውን። ስለዚ ክትነቅፍ ኣብ ክንዲ ትጽዕር ምእንታን ክርድኦም ኢለ ክምህሮም ኣለኒ ዝብል ኣረኣእያ ክህልወካ ኣለዎ። ካልኣይ ቅኑዕን ልባውን ምስጋና ሃብ። ጊቭ ኦነስት ኤንድ ሲንሲር ኣፕሪሲዬሽን። ኣብ ህይወትና ሓደ ምስጢር ኣሎ። ካብ ገንዘብ፣ ካብ ማዕረግ፣ ካብ ኩሉ ንላዕሊ ዝዓበየ ባህጊ ወዲ ሰብ እዩ። እቲ ባህጊ ድማ ናእዳ ወይ ድማ ምስጋና ምርካብ እዩ። ዴል ካርኔጊ ሓንቲ ኣገዳሲት ሓቂ ይነግረና። ሰባት ናይ ምስጋና ድሌት ኣለዎም፣ ግና ኣይትጋገዩ። እዚ ማለት ካብ ልቢ ዘይመንጮ ውዳሰ ኣይኮነን። ውዳሰ ሓሶት እዩ፣ ንረብሓ ዝግበር እዩ። እቲ ንሕና ንዛረበሉ ዘለና ግና ቅኑዑን ልባውን ምስጋና እዩ። ቻርለስ ሸዋብ ኣብ ዘመኑ ዓመት ልዕሊ $1,000,000 ዘኽፈል ዝነበረ ዓብዪ ሰብ እዩ። ንሱ ኤንጂን ወይ ካልእ ከቢድ ስራሕ ሰሪሑ ኣይኮነን፣ ንሰባት ምልዓል ስለ ዝኽእል እዩ። ሸዋብ ዝነበሮ ምስጢር ነቶም ሰራሕተኛታት ዘለዎም ዓቕሚ ብምድናቕ ክሰርሑ ምግባር እዩ። ንሰራሕተኛታትካ ብምድናቕካ ካብቲ ናይ ስራሕ ግዴታ ንላዕሊ ክሰርሑ ትገብሮም። ምስጋና ከም ሕጋዊ ገንዘብ ወይ ድማ ሌጋል ቴንደር ንሰባት ይኾኖም እዩ። ካብ ዕለታት ሓደ መዓልቲ ስለምንታይ እዩ እቲ ኩባንያ ንዓኻ ጥራይ ክንዲ ዝኸፍለካ ብምባል ሰባት ጠየቕዎ። መልሱ ኣዝዩ ዘገርም እዩ ነይሩ። ሸዋብ ድማ ከምዚ ኢሉ መለሰ፣ ብዓቕመይ ብዝለዓለ ክእለት ነቶም ሰራሕተኛታተይ ብምድናቕን ብምምስጋንን ክሰርሑ ምልዓል እዩ። ክቡራት ተኸታተልቲ፣ ምስጋና ከም ሕጋዊ ገንዘብ እዩ። ነቲ ኣብ ጎንኻ ዘሎ ሰብ ኣብ ስራሕ ይኹን ኣብ ስድራ ቤትካ እቲ ዝገብሮ ጽቡቕ ነገር ብልቢ ምስ እትነግሮ እቲ ሰብ ንዓኻ ንምድጋፍ ዝገብሮ ጻዕሪ ብዕጽፊ እዩ ዝውስኽ። ኣብ ህይወትና ሓደ ምስጢር ኣሎ። ንሰብ ኣብ ምግቢ ዝጠመየ ነገር ኣሎ፣ ብግዜ ንግዲ ድማ ዝጠልቦ ነገር ኣሎ። ሰባት ናይ ምስጋና ጥሜት ኣለዎም፣ ግና ኣይትጋገዩ። እዚ ማለት ውዳሰ ወይ ድማ ፍላተሪ ኣይኮነን። እዚ ንረብሓ ዝግበር እዩ። እቲ ንሕና ንዛረበሉ ዘለና ግና ቅኑዕን ልባውን ምስጋና እዩ። ሳልሳይ ንኻልኦት ሰባት ዘለዎም ድሌት ኣለዓዕለሎም። ዴል ካርኔጊ ሓደ ወርቃዊ ምስጢር ይህበና። ንሰባት ንምጽላው ክትእዝዞም ወይ ድማ ክትድርኾም ኣይትኽእልን ኢኻ እሞ ደኣ ከመይ ንዝብል መፍትሒኡ ከምዚ እዩ። ንኻልኦት ሰባት ዘለዎም ልዑል ድሌት ኣለዓዕለሎም። ንገዛእ ርእስኻ ሕተት። ንዓሳ ክትገፍፍ ከለኻ እቲ ትጥቀመሉ መግፈፊ ንምንታይ ኢኻ ትመርጾ? ንዓሳ ስለ እትሓልየሎ ኣይኮነን፣ ንስኻ ነቲ መግፈፊ ስለ እትፈትዎ እውን ኣይኮነን፣ ንዓሳ ስለ ዝስሕቦ እዩ። ንስኻ እውን ምስ ሰባት ክትራኸብ ከለኻ ልክዕ ከምዚ ይግበር። መብዛሕትና ሰባት ምስ እንዛረብ ብዛዕባ እቲ ንሕና ንደልዮ ጥራይ ኢና ንዛረብ። ሓቂ ክነግረኩም ዓለም ትግደሶ እቲ ንስኻ እትደልዮ ኣይኮነን፣ ዓለም ትግደሰሎም እቶም ንዓታቶም ዝጠቅም ነገር እዩ። ስለዚ ሓደ ሰብ ክሰምዐካ እንተደሊኻ ብዛዕባ እቲ ንስኻ እትደልዮ ኣይትዛረብ። ብዛዕባ እቲ ንዓታቶም ዘገድሶም ወይ ድማ ብዛዕባ እቲ ድሌቶም ተዛረብ። ከመይ ጌርካ ድሌቶም ትፈልጥ እሞ ከመይ ጌርካ ኣብ ውሽጦም ናይ ምግባር ድሌት ትፈጥር። ሰባት ንዓኻ ክረውሑ ኢሎም ኣይኮኑ ዝሰምዑኻ፣ ንዓታቶም እንታይ ረብሓ ከም ዘለዎ ምስ ረኣዩ እዮም ዝሰምዑኻ።
ናይ ምድማጽ ድሌት ኣብ ውሽጦም ንምፍጣር እዘን ሰለስተ ስልትታት ከም መርኣያ ተጠቐመን። ቀዳማይ ሕቶታት ብምሕታት ዓላማኻ ፍለጥ። ሰባት ብዛዕባ እቲ ዘገድሶም ነገር ክዛረቡ ይፈትዉ። እንታይ ትድሊ ኣለኻ ብምባል ጽን ኢልካ ስማዕ። እቲ ትሰምዖ መልሲ እቲ ዝዓበየ መርኣያኻ እዩ። ካልኣይ ንረብሕኦም ከም መረጋገጺ ኣቕርበሎም። ሓደ ነገር ክትገብር ምስ እትደሊ እቲ ትገብሮ ዘለኻ ንዓኻ ንምቕራብ ኣይኮነን እኳ ደኣስ ንዓታቶም ካብ ጸገም ዘውፅኦም ወይ ድማ ናብ ዕላምኦም ዘብጽሖም መፍትሕ ምዃኑ ኣርእዮም። ሳልሳይ ናይ ምግባር ድሌት ብዘይ ምግዳድ ፍጠር። ሰባት ነቲ ንዓታቶም ዘገድሶም ነገር ምስ ዝረኣዩ ባዕላቶም ክገብርዎ ይድረኹ። ንስኻ ዝገበርካዮ ነቲ ድሌቶም ኣብ ቅድሚኦም ምቕራብ ጥራይ እዩ። ካልኣይ ክፋል ሰባት ክፈትውኻ ዝገብሩ 6 መንገድታት 6 ways to make people like you። እቲ ቀዳማይ ብሓቂ ብሰባት ተገደስ። Become genuinely interested in other people። ኣብዚ ዘመን እዚ መብዛሕትና ብዛዕባ ኣነ እዩ ዘገድሰና። ኣነ እንታይ ረኺበ እንታይ ክገብር ኢልና ኢና ንሓስብ። እቶም ዝዓበዩ መራሕቲ ነጋዶ ንሰባት ከም መሳርሒ ይርእይዎን እዮም። ከም ሰብ ከም ሓደ ኣካል ከም ክቡር ፍጥረት እዮም ዝርእይዎ። ሓደ ሰብ ንዓኻ ዝፈትወካ ቅድም ቀዳድም ንስኻ ንዕኡ ክትፈትዎ ኣለካ። ምስ ሓደ ሰብ ክትራኸብ ከለኻ ንዕኡ ከመይ ኣለኻ ኢልካ ምስ ሓተትካዮ እቲ መልሲ ክሳብ ዝወፅእ ብትኹረት ስማዕ። ኣብቲ ስልኪ እውን እንተኾነ ንሰብ ብሓቂ ብምስማዕኻ ጥራይ ንዓኻ ከም ሰብ ዘለካ ክብርን ማሕበራዊ ተጽዕኖን ይውስኽ። ሰባት ንዓታቶም ብሓቂ ዝግደስ ሰብ ኣዝዮም እዮም ዝፈትዉ። ንዓታቶም ዘይግደስ ሰብ ግና ብቐሊሉ እዮም ዘስተውዕልዎ። ካልኣይ ፍሽኽታ ወይ ድማ ስማይል። ፍሽኽታ ንዓኻ ጥራይ ኣይኮነን ዝጠቕመካ ንዓኻ ተቐባልነት ዘለዎ ሰብ ከም ዝኾንካ ንኻልኦት እዩ ዝሕብር። ኣብ ናይ ንግዲ ስራሕ ይኹን ኣብ ናይ ዕለት ዕለት ህይወት ሓደ ሰብ ምስ ዝርእየካ እቲ ዝዓበየ መሳርሒኻ ፍሽኽታ ይኹን። ሓንቲ ቅንዕቲ ፍሽኽታ ንባእሲ ክትሽፍን ንጽልኢ ክትሓክኽ ንጥርጣረ ክትቅይር ትኽእል እያ። እቲ ዝገርም ግና ኣብ ስልኪ ክትዛረብ ከለኻ እውን ፍሽኽታ እንተልይካ እቲ ሰብ በቲ ዘይርእዮ ድምፅኻ ኣቢሉ እቲ ፍሽኽታኻ ይሰምዖ እዩ። ድምፅኻ ይቕየር፣ ይልዝብ፣ ይማርኽ። ፍሽኽታ ወርቂ ኣይኮነን ግን ከም ወርቂ ይኸብር። ንሰባት ንምርታዕ ክትፍትን ዝግበአካ መንገዲ ንሓደ ሰብ ምስ እትርኢ በቕንዕና ፍሽኽ በል። እቲ ሰብ ንዓኻ ከም ሰብ ዘለዎ ኣረኣያ ብቕጽበት ክቕየር እዩ። ሳልሳይ ስም ሰባት ኣዝዩ ጥዑም ድምፂ እዩ። ሪመምበር ኔምስ። ንሓደ ሰብ ብስሙ ፀዊዕኻ ክትዛረቦ ከለኻ ንሱ ንዓኻ ዝለዓለ ክብሪ ከም ዝሃብካዮ ይስምዖ። ስም ሰብ ካብ ኩሉ ድምፂ ዝጠዓመ እዩ። ስም ሰብ ምዝካር ከቢድ እዩ ግና ምስቲ ገልጣቶም ወይ ድማ ምስቲ ስርሖም ኣተሓሒዝካ ምዝካር ኣብ ልቦንኦም ቦታ ይፈጥረልካ። እቲ ሰብ ኣነ ኣገዳሲ እየ ኢሉ ንኽሓስብ ትገብር። ኣብ ንግዳዊ ስራሕ ይኹን ኣብ ማሕበራዊ ህይወት ብዙሓት ሰባት ስም ሰባት ምዝካር ፃዕሪ ኣይገብሩን። የቕረታ ስምካ ርስዕዮ ክትብል ከለኻ ነቲ ሰብ ንዓኻ ንምዝካር ዝኣክል ኣገዳሲ ኣይኮንካን ከም ዝበልካዮ እዩ ዝሓስብ። ግና ስም ሰብ ምዝካር ዝለዓለ ናይ ፍቕርን ኣኽብሮትን ምልክት እዩ። ንሓደ ሰብ ብስሙ ፀዋዓዮ ክቡር ተዓዛቢ ወይ ዝኸበርካ ዓሚል ኣይትበሎ። ብስሙ ፀዊዕኻ እቲ ድምፂ ናይ ስሙ ንዓኻ ከም ጥበበኛን ከም ቀራባይን ሰብ ገይሩ እዩ ዝቆፅረካ። ምስቶም እትራኸብዎም ሰባት ስሞም ብግቡእ ስምዑ፣ ኣብ ኣእምሮኹም ኣትሕዝዎ። ኣብ ዝመጽእ ግዜ ክትዛረቡ ከለኹም ስሞም ኣብቲ ዕላልኩም ተጠቐምዎ። እቲ ፍልልይ ንስኻትኩም ክትርእይዎ ኢኹም። ራብዓይ ጽቡቕ ሰማዕ ኩን ወይ ድማ ቢ ኤ ጉድ ሊስነር። ጽቡቕ ሰማዕ ምዃን ካብቲ እትዛረቦ ንላዕሊ ንሰባት ይማርኽ። ሰባት ብዛዕባ ገዛ ርእሶም ክዛረቡ ይፈትዉ። ኣስተውዒልካ ስማዕ። እዚ ንሰባት የኽብሮም እዩ። ንስኻ ብዙሕ ክትዛረብ ኣይትድለ። ሰባት ክዛረቡ ዕድል ሃቦም። ንሳቶም ንዓኻ ከም ጥበበኛ ሰብ ይወስዱኻ። ክቡራት ተኸታተልቲ የዳሄ ዩቲዩብ ኣብ ህይወትና ብዙሕ ንዛረብ ኢና ግናኸ ካብ ምዝራብ ንላዕሊ እቲ ዝዓበየ ክእለት እንታይ እዩ? ዴል ካርኔጊ ጽቡቕ ሰማዕኹን ይብለና። ብዙሕ ግዜ ምስ ሰባት ክንዛረብ ከለና ንሕና እንታይ ክንብል ከም እንኽእል ኢና ንሓስብ። ንሳቶም እናተዛረቡ ከለዉ ንሕና ኣብ መድረኽ መዓስ ክንዛረብ ወይ ድማ መዓስ ርእስና ከም እነርእይና ንጽበ። ግና እዚ ትኽክል ኣይኮነን። ዝኾነ ሰብ እቲ ዝያዳ ዘርእዮ ባህጊ ምስ እተዳምጾ እዩ። ሓደ ግዜ ካርኔጊ ኣብ ሓደ መድረኽ ምስ ሓደ ዝተናኣደ ሰብ ይዛረብ ነይሩ። እቲ ሰብ ን2 ሰዓታት ብዛዕባ ህይወቱ ስሩሑን ተመክሮኡን ኣዛረቦ። ካርኔጊ ግና ሓንቲ ነገር ጥራይ እዩ ዝገብር ነይሩ፣ ብትኹረት ምስማዕ። ኣብ መወዳእታ እቲ ሰብ ንካርኔጊ ንሱ እቲ ዝበለጠ ሰማዕ እዩ ኢሉ ኣመስገኖ። ግና ካርኔጊ ሓንቲ ቃል እውን ኣይተዛረበን። ክቡራት ተኸታተልቲ ንሓደ ሰብ ክተርእዮ እትኽእል ብዝለዓለ ኣኽብሮት ምስማዕ እዩ። ንሰብ ክዛረብ ዕድል ሃቦ። ንሱ ብዛዕባ ገዛ ርእሱ ክዛረብ ይፈቱ እዩ። ንስኻ ብትኹረት ምስ እትሰምዖ ንስኻ ጥበበኛ ኢኻ። ሓምሻይ ብድሌት ካልኦት ተዛረብ። ቶክ ኢን ተርምስ ኦፍ ዘ ኣዘር ፐርሰንስ ኢንተረስት። ንሓደ ሰብ ሓሳብካ ንኽቕበል ወይ ንስራሕኻ ንኽድግፍ ብኸመይ ኢኻ ትእምኖ? ንሰብ ንምርታዕ ብዛዕባ እቲ ንዓኻ ዝጥዕመካ ኣይትዛረብ። ብዛዕባ እቲ ንዓታቶም ዘገድሶም ነገራት ኣትኩር። ብዙሓት ሰባት ኣነ እደሊ ንኣይ ንስራሕ ዝትሕግዘኒ ብምባል እዮም ዝጅምሩ።
ግና ዴል ካርኔጊ ሓንቲ ዓባይ ምስጢር ይነግረና። ዓለም እትንቀሳቐስ ዘላ ብድሌት ሰባት እያ። ንሓደ ሰብ ክትእምኖ ምስ እትደሊ ኣነ እንታይ እደሊ ኢልካ ኣይትሕሰብ። ኣብ ክንድኡስ ንሱ ወይ ንሳ እንታይ ይደልዩ፣ እቲ ስራሕኻ ንዓታቶም እንታይ ይጠቕሞም ኢልካ ሕሰብ። ሰባት ብዛዕባ ድሌቶም እዮም ዝግደሱ፣ ብዛዕባ ድሌትካ ኣይግደሱን እዮም። ኣብነት ዴል ካርኔጊ ሓደ ኣገዳሲ ኣግባብ የልዕል። ሓደ ኣቦ ወዱ ምግቢ ክምገብ ኣይከኣልን፣ እቲ ቆልዓ ክበልዕ ኣይደለየን። እቲ ኣቦ ግና ንወዱ ብዛዕባ እቲ ምግቢ ጥራይ ኣይነገሮን። ኣብ ክንድኡስ እዚ እንተበሊዕኻ ተዓቢ፣ እቶም ዘሸግሩኻ ቆልዑ እውን ትስዕሮም ኢሉ ድሌቱ ኣላዓዒሉ ንኽበልዕ ገበሮ። ንዓኻ እውን ከምዚ እዩ። ንሓደ ዓሚል ወይ ንሓደ ሰራሕተኛ እዚ ግበር ምስ እትብሎ እቲ ሰብ ተገዲዱ እዩ ዝገብሮ። ግና እዚ ምስ እትገብር እዚ ጥቕሚ ክህልወካ እዩ ምስ በልካዮስ እቲ ሰብ ንዓኻ ንኽሕግዝ ድልው ይኸውን። ሻርሻይ ኣገደስቲ ከም ዝኾኑ ግበር፣ ወይ ድማ ሜክ ዘ ኣዘር ፐርሰንስ ፊል ኢምፖርታንት። ክቡራት ተኸታተልቲ ዮዳሄ ቲዩብ፣ ኣብ ህይወትና ዝዓበየ ባህጊ ወዲ ሰብ እንታይ እዩ? ገንዘብ ማዕረግ ኣይኮነን። እቲ ዝዓበየ ባህጊ ተድላይ ምዃን እዩ። ሰባት ኣብዚ ዓለም እዚ ኣነ ኣገዳሲ እየ፣ ኣነ ዋጋ ኣለኒ ዝብል ክስምዖም ይደልዩ። ዴል ካርኔጊ ሓደ ዝገርም ሓቂ ይነግረና። ንሓደ ሰብ ክተርእዮ እትኽእል ዝዓበየ ውህብቶ ኣገዳሲ ከም ዝኾነ ምግላጽ እዩ። ምስ ሓደ ሰብ ክትዛረብ ከለኻ ንሱ ወይ ድማ ንሳ ኣብቲ ቦታ ዝለዓለ ቦታ ከም ዘለዎም ግበር። እዚ ካብ ልቢ ዘይነቅል ውዳሴ ኣይኮነን፣ እዚ ናይ ቅንዕና ስራሕ እዩ። ሓደ ግዜ ሓደ ትሑት ሰራሕተኛ ምስ ካርኔጊ ተራኺቡ ነይሩ። ካርኔጊ ግና ከምቲ ንዓበይቲ ሰባት ዝቕበሎ ንዑ እውን ብኣኽብሮት እዩ ተቐቢልዎ። ዓብዪ ስራሕ ኢኻ ትሰርሕ ዘለኻ ኢሉ ኣመስገኖ። እቲ ሰብ ንካርኔጊ ንዕድመ ሙሉእ ከም ዘኽበሮ እዩ ዝዛረብ። ሓንቲ ንእሽቶ ቓል ንሰባት ከም ዝዓብዩ ጌርካ ምሕሳብ ዓብዪ ማሕበራዊ ተጽዕኖ ኣለዎ። ክቡራት ተኸታተልቲ፣ ንሓደ ሰብ ኣገዳሲ ኢኻ ክትብሎ ከለኻ ንስኻ እውን ኣገዳሲ ትኸውን። ንሰባት ዝኽበረ ይኽበር፣ ንሰባት ዘድንቕ ይድነቕ። ኣብ ስራሕኻ ይኹን ኣብ ስድራ ቤትካ ነቲ ኣብ ጎንኻ ዘሎ ሰብ ብዘይካኻ እዚ ስራሕ እዚ ኣይሰለጠን ወይ ድማ ሓሳብካ ኣዝዩ ጽቡቕ እዩ በሎ። ንሓደ ሰብ ብሓቂ ብምርኣይ ኣገዳሲ ከም ዝኾነ ኣርእዮ። ንሱ ባዕሉ ንዓኻ ኣገዳሲ ይገብረካ። ከም ኣገላልጻ ካርኔጊ ንሰባት ከም ዘለዎም ኣኽብሮም፣ ንሶም ድማ ንዓኻ ከምቲ እትደልዮ ክኾኑልካ እዮም። ንሰብ ንምግዛእ ኣይትድለእ። ንሰብ ኣገዳሲ ከም ዝኾነ ጌርካ ክስምዖ ግበሮ። እቲ ለውጢ ብዓይንኻ ክትርእዮ ኢኻ ይብል። ሳልሳይ ክፋል፣ ሰባት ንሓሳብካ ከም ዝቕበሉ ምግባር። ኣብዚ ድማ 3 ሓያላት ስልቲ ተጠቐም። ቀዳማይ፣ እቲ ዝበለጸ ክርክር ዘይገብረካሉ እዩ። The only way to get the best of an argument is to avoid it. ሰብ ንምርታዕ ክትፍትን ከለኻ እቲ ዓብዪ ጌጋ ትገብር ኣለኻ። እቲ ጌጋ ድማ ክርክር እዩ። ምክንያቱ ኣብ ክርክር ክልቲኹም ትሰዓሩ። ንስኻ ብሓቂ ትስዕሮ ትኽእል ኢኻ፣ ግን እቲ ሰብ ንሓሳብካ ካብ ልቡ ተቐቢልዎ ድዩ ኣይኮነን። ንስኻ ንኽብሩ ስለ ዝተንከፍካዮ ኣብ ውሽጡ ንሓሳብካ ምቋም እዩ ዝውስን። ክርክር ንሰባት ናብ ምፍታው ኣየምፅኦምን እዩ፣ ናብ ጽሉእ እዩ ዝመርሖም። ክርክር ንምፍጣር ኣይትተሃወኽ። ኣብ ናብራና ምስ ሰብ ክንከራኸር ከለና ኣነ ክስዕረለኒ ኢልና ንቃለስ፣ ግና እቲ በሊሕ ሰብ ናብ ክርክር ኣይኣቱን እዩ። ምክንያቱ ንምስዓር ኣይትፈትን፣ ንምስምዕማዕ እምበር። ክርክር ካብ ሓቂ የርሕቐና እዩ። ኣብ ልዕሊ ሰብ እንተተዓዊትካ ንልቡ ትስዕሮ የለኻን። እቲ ክርክር እንተተዓዊትካ እቲ ዝዓበየ ስዕረትካ እዩ። ምክንያቱ እቲ ሰብ ምስቲ ሓሳብካ ዘይኮነስ ምስቲ ንዓኻ ዝነበሮ ስምዒት እዩ ዝቃለስ ዘሎ። ምስ ሓደ ሰብ ሓሳብኩም ክትቀያሩ ከለኹም ምናልባት ቅኑዕ ክትከውን ትኽእል ኢኻ ኢልኩም ጀምሩ። እቲ ሰብ ብቕጽበት እዩ ዝልዝብ፣ ሓሳብኩም ድማ ብዓብዪ ትኹረት ክሰምዖ እዩ። ንሰብ ንምርታዕ ክትፍትን ከለኻ ክርክር ኣብ ክንዲ ምልዓል ስምምዕ ግበር። ክርክር ናብ ጽልኢ ይመርሕ፣ ስምምዕ ግና ናብ ፍቕርን ምርድዳእን ይመርሕ። ከላይ ኣብቲ ናይ ካልኦት ሰባት ሓሳብ ትኽክለኛነት ኣስተውዕል፣ ወይ ድማ show interest for the other person's opinions። ኣብ ህይወትና መዓልታዊ ምስ ሰባት ንራኸብ፣ ኩልና ግና ንሓሳብና ክንውክል ንደሊ። ግና ሓደ ምስጢር ኣሎ። ንሓሳብካ ንኽቕበሉኻ ንስኻ ቅድም ቀዳድም ንሓሳብ ካልኦት ኣኽብሮት ክትህቦም ኣለካ። ብዙሕ ግዜ ንሓደ ሰብ ጌጋ ኢኻ ምስ እትብሎ እቲ ሰብ ንሓሳብካ ጥራይ ዘይኮነስ ንኽብሩ እውን ክከላኸል እዩ ዝፍትን። እዚ ድማ ንምርድዳእ ይዓጽዎ። ግና ምናልባት እትብሎ ዘለኻ መንገዲ ቅኑዕ ክኸውን ይኽእል እዩ ምስ በልካዮ እቲ ሰብ ብቕጽበት እዩ ዝልዝብ። እቲ ኣብ ኣእምሮ ዝነበረ ምክልኻሉ ናብ ምርድዳእ ይቕየር። ሳልሳይ፣ ንሰባት ክትርም እንተኮይንካ ብስውር ግበሮ። ሓደ ሰብ ጌጋ ገይሩ እንተኮይኑ እቲ ዝዓበየ ጌጋ ንዓኻ ኣነ ክእርሞ ኣለኒ ኢልካ ኣብ ቅድሚ ኩሉ ምቅላዕኻ እዩ። እዚ ንኽብሩ ኣዝዩ ዝትንክፍ እዩ። እቲ በሊሕ ሰብ ግና ንጌግኡ ከም ዘስተውዕል ገይሩ ብዘይገለ ቃላት ወይ ብሕቡእ እዩ ዘርእዮ። ንሰብ ክትርም ከለኻ ከምቲ ንስኻ ክትርም እትደሊ ጌርካ ኣረዳእዮ። ንሰብ ኣኽቢርካ ኣርሞ፣ እቲ ውፅኢት ድማ ዝያዳ ንዓኻ ክረብሐካ እዩ። ራብዓይ ክፋል፣ መራሕ ይኩን ብዘይ ጸርፊ ወይ ድማ ጽልኢ ምቕያር። ቀዳማይ ንቕድም ምስጋና ሃብ፣ ድሕሪኡ ድማ ኣርም። start with praise።
ንሓደ ሰብ ጌግኡ ከይነገርካዮ ቅድም ጽቡቕ ተግባራቱ ኣመስግኖ ሰብ ምስ ተመስገነ ልቡ ይልዝብ እቲ ናይ ምእራም ዝብል ቃላትካ ድማ ከም ትምህርቲ እዩ ዝቕበሎ ካልኣይ ንቕድም ጌጋኻ ተኣመን talk about your own mistakes first መራሒ ማለት ብዘይ ጌጋ ዝነብር ዘይኮነስ ካብ ጌግኡ ተማሂሩ ንኻልኦት ዘርኢ እዩ ንሰብ ክትእርም ከለኻ ኣነ እውን ከምዚ ጌጋታት ገይረ ነይረ በሎ እዚ ሰብነትካ ዘርኢ እዩ እቲ ሰብ ድማ ብዘይ ጽልኢ ጌግኡ ክቕበል ድልው ይኸውን ሳልሳይ ሕቶ ኣቕርብ ትእዛዝ ድማ ኣይትሃብ ask questions instead of giving direct orders ብዙሓት ሰባት ትእዛዝ ክሰምዑ ኣይፈቱን እዮም እዚ ግበር ምስ በልካዮም ኣብ ውሽጦም ስለምንታይ ዝብል ናይ ተቃውሞ ስምዒት ይፈጥሩ ሓደ ሰብ ክሰርሕ ከሎ ትእዛዝ ኣብ ክንዲ ትህብ ሕቶታት ኣቕርብ ከምዚ እንተገበርና እንታይ ምስለካ ንስኻ ከመይ ትርእዮ በሎ እቶም ምስ እትሓቶም ንሳቶም ባዕሎም እዮም መፍትሒ ዝረኽቡ ክቡራት ተኸታተልቲ ዮዳሄ ዩቲዩብ ዓወትኩም ዝውሰን ኣብቲ ትፈልጥዎ ፍልጠት ጥራይ ዘይኮነስ እቲ ፍልጠትኩም ብኸመይ ምስ ሰባት ኣወሃሂድኩም ከም እትጥቀምሉ እዩ ንሰብ ርኸቡ ስምዑ ኣኽብሩ ሽዑ ዓወትኩም ንባዕሉ ክስዕበኩም እዩ ሎሚ እቲ ናይ ዓወትኩም ምስጢር ረኺብኩም ኢኹም ሰባት ብስሞም ጸውዑ ብቕንዕና ኣመስግኑ ንሓሳባት ካልኦት ስምዑ ሶም ቀለልቲ ዝመስሉ ሕግታት እዚኦም ንህይወትኩም ብዓቢ ክቕይርዎ እዮም መምህርኩም ድማ ባዕላ ህይወት እያ እቲ ዝተምሃርኩምዎ ነገር ናብ ግብሪ ምስ ኣውዓልኩምዎ እትረኽብዎ ዓብዪ ዓወት ኣለዎ ኣብ ቀጻሊ ግዜ ብኻልእ ኣገዳሲ ጉዳይ ክሳብ እንራኸብ ሰላም ቀኒዩ